በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ቃለ ማዕዳ ዘቅዱስ ኤፍሬም ሴርያዊ ብምሕረቱ ንዝፈጠረና በመስቀሉ ንዘድሓነና ንህይወትና ዝመርሕ ንድኻምና ሓይሊ ዝኾነና ትንሣኤ ዘምጽአልና ከም ግብርና ድማ ዋጋ ዝኽፍለና ሓደ ንሱ እዩ። መዝሙረ ዳዊት 62:12 ብዛዕባኡ ዝዛረብን ዝሰምዕን ትእዛዙ ዝሕሉን ብፅእ እዩ። ኣታ ወዲ ሰብ ወዲ እቲ ልዑል ኩሉ ዝኾነ እግዚኣብሔር ኢኻ። ብዛዕባኡ ዝዛረብን ዝሰምዕን ትእዛዙ ዝሕሉን ብፅእ እዩ። እግዚኣብሔር ሰናይ ርህሩህን እሞ ብተግባራትካ ኣይትቆጣዕ። ካብ ቁጣዕ ርሓቕ፣ ብፅሒ ሰይጣን ከዓ ኣይተቋደስ። ኣብ ልዕሊ ብፃይካ እንተተቆጢዕኻ ኣብ ልዕሊ እግዚኣብሔር ተቆጢዕኻ ኣለኻ። ኣብ ልብኻ ቁጣዕ እንተዓቂርካ ድማ ኣንጻር እግዚኣብሔር ኣርዲንካ ኣለኻ ማለት እዩ። ብኽፉእ ቅኒ እንተተገሲጽካ ኩሉ ተግሳጽካ ናይ ክፍኣት እዩ። ሰናይ ሓሳብ ኣብ ልብኻ እንተሎ ኣብዚ ምድሪ ዋላ ሓደ ጸላይ የብልኻን ኢኻ። ሓቀኛ ናይ ሰላም ሰብ እንተኮይንካ ኣብ ልዕሊ ዝኾነ ይኹን ሰብ ኣይክትቁጣዕን ኢኻ። ሓቀኛን ቁኑዕን እንተኮይንካ ንብጻይካ ኣይክትብድልን ኢኻ። ብቁጣዓ ትፈቱ እንተኮይንካ ብኽፉእ ነገር ትቁጣዕ። እሽዑ እናትካ ኮይኑ ክትረኽቦ ኢኻ። ውግእ ክትእውጅ እንተደሊኻ ሰይጣን ኣማሪኽካ ኮይኑ ኣሎ ማለት እዩ። ክትቁጣዕ እንተደሊኻስ ኣብ ልዕሊ ኣጋንንቲ ደኣ ትቆጣዕ። ብኣርአያ ስላሴ ዝተፈጠረ ሰብ ትጸርፍ እንተ ደኣ ኮይንካ ግን ቅፅዓት ቃታሊ ነፍሲ ይግበአካ እዩ። ንሰብ ብንዕቐት ብምጽራፍ ንመልክዕ እግዚኣብሔር ምጽራፍ እዩ። ንብጻይካ እንተ ኣኽቢርካ ንእግዚኣብሔር ኣኽቢርካ ማለት እዩ። ንብጻይካ እንተ ንዕካየ ድማ ንእግዚኣብሔር ንዕካየ ኣለኻ ማለት እዩ። ቀዳማይ ትእዛዝ እግዚኣብሔር ኣምላክካ ብፍጹም ልብኻን ብፍጹም ነፍስኻን ብፍጹም ሓይልኻን ኣፍቅሮ ዝብል እዩ። ምልክት ንእግዚኣብሔር ምፍቃርካ ድማ ንብጻይካ ምፍቃር እዩ። ንብጻይካ እንተ ጸሊእኻ ምስ እግዚኣብሔር ተጻሊእኻ ኣለኻ ማለት እዩ። ቁጣዕኻ ኣብ ቅድሚ እግዚኣብሔር ክኸውን የውሊ። ኣብ ቅድሚ እግዚኣብሔር እንተ ተጸሊእኻ ድማ ምስ መን ክትዕረቕ? ብኾንቱ ቃላት ትመላለስ ከም ዘለኻ ልብኻ ይምስክረልካ ኣሎ። ብጸሎትካ ዋላ ሓደ ከም ዘይትረክብ ድማ ሕልናኻ ይፈርድ ኣሎ። ክርስቶስ ኣብ ጊዜ ጸሎቱ ነቶም ሰቐልቱ ጸሊሎም እዩ። ንስኻ ሓመድ ግና ብቁጣዓ መሊእኻ ኣለኻ። ኣብ ልዕሊ ሓውካ ትቁጣዕ እንተኮይንካ ክትጽሊ እዩ ዝግብአካ። ትሓርቕ እንተኮይንካ ቁጣዓኻ ምስ ተቆጻጸርካ ልሞናኻ ክትቐርብ ይግብአካ። ንኽፍኣት ዝተሓበር ብጻይ እንተኮይንካ ቁጣዓኻ ለሓድግ ጸጸር ወይ ከዓኒ ልቦና ክህልወካ ኣለዎ። ምክንያቱ ቁጣዓ ምስ ክፉእ ተምኒት ዝተኣሳሰረ እዩ። ንስኻ መንፈሳዊ ባህሪ ኣለካ። ነፍሲ ምሳሌ ፈጣሪያ። ስለዚ ምስ ኩሎም ደቂ ሰባት ብምስምማዕ መልክዕ እግዚኣብሔር ኣኽብር። ሰላምካ ተሸማዊ ከይረኽቦ ኣይትቆጣዕ። ህይወትካ ምስኻ ክሳዕ ዘላ ነፍስኻ ካብ ቁጣዓ ኣጽሪ። ምክንያቱ ነፍስኻ ምስ ናብ ሲኦል እንትኸይዳ መንገድኻ ብቐጥታ ናብ ገሃነም እሳት ክኸውን እዩ። ኣብ ልብኻ ቁጣዓ ኣይተንብር። ነፍስኻ ኮንቱ ነገር ኣይሓዝ። ምክንያቱ ኣብ ነፍስኻ ሰናይ ካብ ምግባር ዝሓልፍ ስልጣን የብልኻን። ብደም እግዚአብሔር ተዓዲግካ ክርስቶስ ብመንከሩ ኣድሒንካ ንስኻ ንሓጢኣት ሙት ምእንቲ ክትኸውን ንዓኻ ክብል ሞይትልካ እዩ። ከባጭውልካ እንከለዉ ምእንቲ ከየባጩ መረቓ ተዓጒሱ እዩ። ንቁጣዓኻ ምእንቲ ክትዕገስ ድማ መሪር ሓሙስ ሰትዩ። መሪር መከራ ንምቕባል ንኸይትፈርሕ ኢሉ ከዓ መከራ ተቐቢልካ እዩ። ናይ ብሓቂ ኣገልጋሊ እንተ ደኣ ኮይንካ ነቲ ቅዱስ ጎይታኻ ፍራሕ፣ ንዑ እውን ምሰል። ሓቀኛ ወዲ መዝሙሩ እንተ ኮይንካ ድማ ብኣሴ ፎንቶ ጎይታኻ ተጓዓዝ። ፈታዊ ክርስቶስ ንኽትኸውን ካብ ሓውካ ንዝወገደካ ላግፂ ተዓገዝ፣ ወይ ከዓኒ ንዝወረደካ ኩሉ ናይ ሓውካ መከራ ተዓገዝ። ዋዛ ፍሳዛ እንተ ፍቅር እንተ ኮይንካ ከም ሰይጣን ኮይንካ ኣለኻ ማለት እዩ። ጌጋታት ድኽመታትን እንተ ጀርብብ ዓነወናዊ ብዝኾነ ጸለመ ስም ንኽትሕጐስ እንተ ኮይንካ ሰይጣን ብፍጥረቱ የለን ማለት እዩ። ምክንያቱ ንስኻ ቦቱ መንዚዕኻ ሒዝካየ ኣለኻ ማለት እዩ።
أتودي إنبزا قداي إيمو كابزي نجر إزي جزارسا أرهق بسلام نختنبر انت دليخا نخفالي حاتياتو ويكعني مخافلتي حاتياتو موصعتن من تخيط خوون مستيلاق السب أي تقطع ملوء بملوء منشي بخيات نزخانة لاقزي سلويو مساريحو نزخانة سحاقون كاوخ أرحكا دوريو بأقادامي حادثو كلاقز انت سميع خايو بتمرت مسكال جزارسخا أمعتكا قلتفكا دما كاو هدم سيطان أوز عرفو اللبوتا كروستوس بزخونة طبب أينبرنيو سفيح وشتي سيطان دما أولي لحاو زلاغز نحاو زنع السابيو بحزيرو لبي تلاغز السب بيتا منقست دياولسيو سيطان أوزي سب زي زخونة يخون نجر كوزي خيدالنيو مهنياتو لاغزين كلو كفو تقوار أخول مبقسيو اتي زقرم جن ازي سب ازي كابلاغزي جبو كونه كودو زي ملئ مخانيو ازي مسكين سب ازي بسحاقو سبات يطفئ أموداتا بزي انتاي كمزموزوون اي فلتن ايستوعلين دما نقوسلو مدحانيت نحمامو فوسيولن ازي كمزي عين السب انتقلس كتقسس الكام الزراب عادلنيو مهنياتو حفروتي ياغلو نعو زي سمعن زي فلسن سمكعا بسيو او قدست بيت كريستيان الزينا مخيز آتو ناي سيطان كفو ماي بحق كاباخي يرحق كاب نسحاب بهيل أبو وأمت زوس توسده قدوس كالي زيابير بركتون يا قدوس إفريم سيراوي يهالو مسلية ومسلية كلنا هزا كريستيان آمين نودك لن تبتبك ألم قالك زيابير أملاخ بأفا كلهم قدوسانات وبهان ملاك تجيرو يتعلمنا آمين أسر كلهم قدوسان أبوتاتنا يسعنا سيوهات نك زيابير ولو لاري تدنجيل ولا مسك الكبر آمين.